ተመስገን ወደዋ፣ ደሕና ውዒልካ። እንታይ ስራሕ ሰርሕ? ዋ፣ ወሰርሕ፣ ታማ ኮይነ ድያ? ታ ኮይነ ድማ ዘይሰርሕ ወደዋ? ሰርሕዋ። ታገብር እየ ዝከፍለን ኢኹም? እንታይ እሞ ዓቕሚ እኒአኩም ድዩ እንታይ? ዋ፣ ዓቕምማ ሙሉእ። እታ 100 ኪሎ ዳጉሻ እኮ ካብ ዓዲ ሓቂ ናብ ኢንዱስትሪ ዓድና ካብ ስንዳይ ባዕለይ ኮይነ ክትተዋ ወደዋ? ዋይ፣ ብዙ ኣይትጠራጠር። ማለት ሰርሕ ኢና። እሺ፣ ካብ ገለ ኣይኮነን። ናይ ትምህርቲ ጉዳይ። ናይ ትምህርቲ? ዋይ፣ ናይ ትምህርቲ መፍትያ ነው። ዓብዪ ሰብኣይ እሶም ክመልሱኻ እዮም። ናብኦም ኸድ ወደዋ። ኣንሕናስ ምጭዳዲ ምሽካም ኢዳ መሰለና እምበር። እንትን እየ ኣቦይ፣ ካብዞም መፍትዮም ንስኹም ፈጣን ትመስሉ። እንታይ ድዩ በቃ፣ ሓጹር ዘይላዕትስ፣ በቃ ወላዲኻ ምትሳኢለ፣ ወላዲኻ ምውሳድ እኮ እዩ። ዋ፣ እሞ ወላዲ ዘመድ መሳል ለይልካ ድዩ ኮይኑ? ወለድኻ ድዩ ትወስድ? ማዘር ያው ደሪማ እያ። ፈሪማ፣ እሞ ናቦኻ ፊርማ እዩ ቀሪጽካ ኣይትወስደኒ። ደሪማ ማለትስ ሞይታ እያ። ፋዘር ያው ውይ፣ ውይ፣ ሞይታ ድዩ? ፈሪማ ድዩ? ከሞ ናብ መን ፈረምትና? ኩለና ፈሪማ እንደ ወደዋ። እንትን እዩ ሕዚ። ኣቦይና ፈሪሞም እዮም። ማዘርስ ፋዘር ያው ካብ ለምጾ ኮንትራት ባጅ ክፍልስ፣ እና ኮንትራት ባጅ ነይሩ፣ እንታይ ንዓኹም ኢኹም? ዋይ፣ ታሞ ደማ ይችሊ፣ ታልኻ ኢኻ፣ ታሞ ሂደ። ዋይ፣ ወደዋ፣ ታሞ ደማ ይችሊ። ግን ወላዲ፣ ዝመምህር ቀውጠኛ እዩ፣ ግግም። ችግር የብልካ፣ ችግር የብልካ። ግግም በቃ። ዋ፣ ኣታ ሓደ ወዲ እኮ እኔን እኮ ዩኒቨርሲቲ ለኣትየ፣ ሃምዚ ሸጒጎማማ፣ ባዕለይ ሞሊሰዮ። ዩኒቨርሲቲ ለኣትየ እኔን እዩ። ችግር የብልካ፣ ችግር የብልካ፣ ንዓና። መን ኸይባ ናይ ረስምኻ? የጽረኻኒ እኮ። መምህር ካልኣይ። ዋይ፣ መምህር ካልኣይ። ሃልዋ፣ ኣመይ። መምህረይ። ኣመይ፣ ደሕና። ኣመይ፣ እሺ። ደሕና ዶ? ሰላም ድዩ? ሰላም ኢና። ተጎዲፈ። እንታይ ነይሩ? ኣቦኻ ምጽልሓኒ፣ ያው ኣቦ። ወላዲ ኢኹም ዝኹም? ወላዲ እየ፣ እወ፣ ወላዲ እየ። ርግጸኛ ኢኹም? ርግጸኛታት ኢና፣ ኧረ። ስለ ውላደይ። ኣቦኻ ድዩ? እወ፣ ፋዘር እዩ። እንታይ? እሺ። ወላዲ ተኾይንኩም ማለት እዩ። ተምሃራይ ጎዲፈይ ናይ ትምህርቲ ቤት ቢትሮ ስለ ዝሰበረ፣ 500 ቅርሺ ኣብ ኢድና ክትህቡና ኢኹም ማለት እዩ። ዋይ፣ ዋይ፣ ዋይ። ካሌዋ፣ ሓሙሽተ፣ ካሌዋ፣ ወደይ? ወላዲ የልኩም፣ ዋይ፣ እዚኣ ሰር፣ ኧረ ውላደይ ይኾን፣ መኻን ዳ ኾንኹ መኻን ኣነ። ካሌዋ፣ ዋይ፣ ኣታ ከርሰይ ወላዲ ካላዊ የልኩም። ንበል፣ ዋ። እዚ ድዩ ዝመነ? እዚ? እሞ ጸጉዒ እየ ዶ? ጸጉዒ እየ ዶ? ድረፍ ኢሉ ኸድዮ። ሃመይ ማለት? ጽናሕ እሺ። ድረፍ ኢሉ ኸድዮ እኮ ኢለ። ባባ ንሽ እኮ የምር ለሞ ንሽ ቃ ክላስ ምሰበል። ኣነ ክላስ እኮ ጸጉዒ እየ። ዋይ፣ ልጥጥ ኣነስ ጸጉዒ እየ እኮ ኢለካ። ኧረ ባባ፣ ባባ። ና፣ ና። የምር ለሞ። ወይ። እወ፣ እስኻ ባዕልኻ፣ እስኻ። እወ፣ ንዓማ ሓንሻ ደሊካ። ንዓይ ዶ? ንዓማ። ባባ፣ ሓንሻ ደሊካ። ኣይ፣ እድረፍ ኢድ ምስ ክኸድየ እኮ ኢለ። እድረፍ ኢድ ምስ ክኸድየ። ደሕና ዶ ቀኒኻ መምህር ዋይ? ደሕና ዶ ቀኒኻ? እግዚኣብሔር ይመስገን። ደሕና ዶ ቀኒኻ? ተባሪሩ እዩ መስለኒ እሞ፣ ናብዚ መምህር ዋብዚ እኒኦ። ወይ፣ ሕዝኒ ወዲ ናብዚ። እዚ ወድኹም ድዩ? ናብቲ ቢሮ ንኽድ እሞ ንነጋገር ኢና። ኣታ መምህር ጓዳ ኣበይ ድና ናት፣ ኣበይ ድና ናት፣ ኣበይ? ኣቦይ፣ እዚኣ በጺሕና ኢና፣ ቢሮ እዚኣ። እዚኣ ባዕላ? እወ። ኢና ኣብዚ ንበጽሕ ኢና። ችግር የብሉን። ኣብ ውሽጢ ንእተው እሞ፣ ኩሉ ነገር ኣብኡ ክንርድኦ ኢና። ዋይ፣ ዋይ፣ ኣነ ማረፊት ነይ፣ እግር ክኸዳ ኮንኩ መምህር ጓዳ እዚኣ ደስ። ምንም ችግር የብሉን። እግር ክኸድ እየብለካ ኣለኹ። ዋይ፣ ዋይ፣ በቃ ችግር የብሉን። ኣነ ወረቀት ከምጽእ በል፣ በል፣ እሺ። እግር ስለ ዘለኒ መኸደ የኾነ እኮ። ሒዝካዮም ጽናሕ፣ ኣቦይ። ሄሎ፣ ግን፣ ኣይ። መምህር እምበኣር፣ ኣብ ንሪኦ ኣለኹ ስኻ ኢኻ ሓንጊጥካ እምበር፣ እሱ የዋህ ደኣ ኮነ ወዲ ዓበይቲ ዝመስል። እንዲያ ፈልጠኒ እኮ መስል፣ ኣታ ወዲ፣ ፈልጠኒ፣ ምስ ጨቆጨቆ ብለኒ ኣለኩ። እሱ ንስኻ ኢኻ መፅሓፍ ኣብይኻዮ እኮ ኢለካ። መፅሓፍ ንስኻ ኢኻ። ሸቃለ መምህር፣ ኮፍ ኢለ፣ ኮፍ በል፣ ኮፍ በል፣ ኮፍ በል፣ ኮፍ በል። በሉ ወላዲ፣ ዝፀዋዕኩሉ ምኽንያት ፈሊጥኩም ኢኹም። እወ። ተምሃራይ ጎዲፈይ ተደጋጋሚ ጥፍኣታት እናጥፍአ እዩ። ኣነ እኮ ዝገርመኒ ኣሎ፣ ከዓቕምና ብላዕሊ እዩ፣ ከሒቐና ብላዕሊ እዩ፣ ከዓቕምና ብላዕሊ፣ ካብ ርእስና ብላዕሊ ትብልዎ ኣለኹም ሲ ተሸኪምኩምዎ ዲኹም ኮይንኩም ኮይኑ እዩ፣ ከዚ እቲ ዋና ቁም ነገሩ ማለት እዩ። ዘየቦ ኣቦ እየ ኢሉ ሒዙ መፂኡ ከጭረረና ፈፂሙ። ኣታ መን ሒዝኻ መፂኻ ነርካ ዲኻ ትማሊ? ኣያ ተካ ደሓን። ዋይ፣ ተካ ትገርበትና? እወ። ዋይ፣ ኣታ ሃመይ ድዮ? ዋ፣ ሕማና ከይድ ዓፅድ ዶ ተባሃለ? ወላዲ ስራሕና ዶ ንሰርሕ? ኣታ መምህር ዋይ ትፈልጦ ተኣምር ነይሩ ኢልካ ስሱቕ ኢለ በለ። እንታይ ጣውላ ሱርካ ጣውላ ኢልካ መጣይ? ኧረ ወላዲ ስምዑኒ። ስራሕ ሓዲገ እኮ ይመፅእ ኣለኹ። እንታይ ኢኻ መምህር ዋይ ኩሪ ኩሪ ተብል? የወላዲ ድዮ? እሺ፣ ኣያብኡ እሶም ተኾይኖም ንስኹም እንታይ ኢኹም? ኣቦቦ። ወይለ። እሺ፣ ኣነ እውን ንዓኹም እየ ዝደሊ። ኣቦ። ኣቦ። ዝገርመኩም ነገር ማለት እዩ፣ እቲ ናዚ ቆልዓ እዚ ጸገም ሓጹር ዘይሉ እዩ ኣትዩ። ኣውጀወ። ወይለ፣ ኣውጀወ እኮ የለካ። የኾነ ኢለ ናብ ትምህርቲ ቤት ሓጹር፣ የኾነ ኢለ ናብ ትምህርቲ ቤት ሓጹር፣ እንደይ ሽንጥሮታት ገደላት ርሒቕና መጺና፣ ዘሊልና መጺና፣ ኣምሊጥና መጺና፣ ኣጆኹም በርትዑ፣ ቀጽልሉ፣ ኣጆኹም ናይና ኢና ተባሂልና። ኣይዞኹም በርትዑ፣ በቃ ቀጽሉ ስቕ ኢልኩም። ስቕ ኢልኩም ቀጽሉ፣ በርትዑ ኢና ተባሂልና። ተኾነ ኢሎ፣ ባዕልኻ ስሒብካ መነጋገርካዮ። ዋ፣ እንታይ ኢኻ ኮይንካ? እንታይ እዩ ጸገምካ? መወርካዮ። ኣነ እዚኣ ዘሊሉ ስለ ዝኣተወስ ምብራር። ወይ። በቃ፣ ምውዳእ ኢና ኸዚ። ዋ፣ ዋ፣ ኣይ፣ መምህር፣ ዋ፣ ኣረ፣ ኣነ ምስ ምድራር ዕድል እኒሄኒ ስለ መዓልቲ ሓርበኛታት ኢና እሞ። ወዳደለ፣ ወደደ ብሎ እሞ፣ ዝኾነ ተረዳድኡ፣ እ? ተለይኮነ ኣነ ቸኩለ ክኸድ፣ ብሓደ ኮይንኩም፣ ወድዋ። ኣነ ለመዓልቲ ሓርበኛታት ኢና ዕድል፣ መምህር፣ ዋ። ዕድል ሓርበኛታት ስለ ዝኾንና ሲ፣ ናው፣ በቃ፣ ኣይትቐርብ፣ ኣይትቐርብ። ስሮ ኣይትቐርብ ይብለካ ኣሎ። ኣይትቐርብ ዕድል፣ እ? በል እሞ፣ ብሓደ ኮይንኩም ወድዋ፣ መምህር፣ ዋ፣ ወድዋ ኢሉ ብሓደ ኮይንኩም ሲ፣ ኣነ ችኩለ ስለዝኾንኩ ወድዋ። እንዲያ ተተኻኢልኩም ድስስ ብላ መምህር፣ እንዲያ ላዕለዋይ ሰማዕ። እዚ አሁን ዝግበር ነገር የለን። ድስስ የብልዋ፣ ድስስ የብልዋ እማ። ብደንብ ገርኩም ሲ ወዳድዋ። መምህር። እዚ በይና ብሕና ንገብሮ ነገር የለን። ንስኹም ክትህልዩ ግዴታ እዩ። ስለዚ ናይ መጨረሻ ናይ እዚኣ ኣብዚኣ ክትፍርሙ። ወይ፣ ወይ። ኣታ ባዕልኻ ንዓይ ንበር ዝረን ተጋጋለካ ኣሎ። ምንም ችግር የለን። ኣይ፣ ናይ፣ ዋይ፣ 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 ስርዓት ገረልካ ኣሎ። ባዕልኻ ሓደ በኽሪ ወዳ ኢየሱስ። ካልኣይ 11 በዓል ካልኣይ ትፍርሞ። ችግር የብሉን። لا، لا، ስጋ ካልእ ኣሎ፣ ኣነ ይፍርም እኮ ኢለካ ኣሎ። ኧረ ወላዲ በይዞ። ዋይ፣ ዋይ፣ መሕፈሪ፣ ኣታ ሓደ ገለካ ኣሎ። መምህር ዋ፣ እንዲያ፣ እሱ እዩ። ልጋኔ፣ ተኸታተል፣ ብደንብ ጌርካ ተኸታተል ኢኻ። ጎዲፋ፣ ተኸታተል ትምህርትኻ። በሕግ ኣምላክ፣ በሕግ ኣምላክ፣ ስነ ስርዓት ይግበር። ኣታ ወዲ ስነ ስርዓት ስርዓት ግበር። ግበር። እደርኔ ንብለካ ኣለኹ። ይውረዱ እብሎም ኣለኹ። ተወሪደ ግን ስርዓት ግበር። ተወሪደ ግን በሕግ ኣምላክ ይውረዱ። ተወሪደ ግን ሕቖኻ በትኸካ እየ። ስደደኒ፣ እድርኔኒ እዩ። ዋ፣ ዓጢኻዮ ከድኻ ስለ ያኻ ከድኻ ስኻ ብስሩ። ኧረ ስነ ስርዓት ይግበር። ወርድያ። ደሞ ወርሒ ወርሒ ዳጸበኻ ኣቕርሺ ተለ። መንግስቲ ሞይቱ ደኣ ኮነ ኣታ? ወይ። ዓጢኻዮ ከድኻ ብዙ ዘሊላ፣ ዓጢኻዮ ከድኻ ማ ዘሊላ ብዙ ክብለካ ኣለኹ። ውረድ ኢሎ፣ በሕግ ኣምላክ ይውረድ፣ ይውረዱ። እድርኔኒ እዩ፣ ይወርድ፣ ይወርድ እስቲ። ወይለ፣ ታዲያ ወዲ ስርዓት ግበር ስደደኒ እብለካ ኣለኹ። ውረዱ ይብሎም ኣለኹ፣ ውረዱ። ተመድሃኒ ኣለም፣ እቲ መንግስቲ ሞይቱ ደኣ ኮነ። ዓጢኻዮ ከድኻ እኮ እያ፣ ኣነ ንመጻኹ እምበ ስለ ዘለኻ እኮ ኣይኮነ። በለ ክና ክወርዮ። በቃ፣ ስነ ስርዓት ይግበሩ፣ ይውረዱ። ናይ ደቅኹም ኣይኣኽለናስ፣ ናይኹም ሌላ። ውረዱ ማ ርኢና ኣለና።